ሰላም ክቡራት ተዓዘብቲ፣ ርሑስ በዓል ቅዱስ ዮሃንስ ንኹሉ ህዝቢ ኤርትራ፣ ብፍላይ ድማ ንኣመንቲ ክርስትና ርሑስ በዓል እብል። ብምኽንያት እዚ ክቡር በዓል ሎሚ ፍሉይ መደብ ኢና ሒዝና ቀሪብና ዘለና። ኣብዚ ምሳይ ኣዳላዊት መኣዛ ፍረ ጻዕሪ ኣስመረት ዳምር ምሳይ ኣላ። ሕራይ ኣስመረት፣ ርሑስ በዓል ቅዱስ ዮሃንስ ክኾነልኪ እንዳተመነኹ፣ ሎማዓንቲ ንተዓዘብትና እንታይ ኢና ኣዳሊና ዘለና? ኣበይ ቦታ ኢና ክንበጽሕ? ሕራይ የቐንየለይ ፍናን። ርሑስ ኣውደ ዓመት ንመላእ ህዝቢ ኤርትራ፣ ብፍላይ ከኣ ንኣመንቲ ክርስትና። ሕጂ ካብ ከተማ ኣስመራ ወጺና ናብ ዞባ ደቡብ ኢና ተንቀሳቒስና ዘለና። ናብ ዞባ ደቡብ ንኡስ ዞባ ሰንዓፈ እዩ ክኸውን ጉዕዞና። እቲ ሓደ ፍሉይ መደብ ኣዳሊናዮ ዘለና፣ ሓደ ፍሉይ ናይ ኣመጋግባ መደብ ኢና ኣዳሊና ዘለና። ንሱ ኸኣ ኣብኡ ኸድና ክንሪኦ ዶ ይሓይሽ? ሕራይ ክቡራት ተዓዘብቲ፣ ከምዚ ኣቐዲማ ኣስመረት ክትብሎ ዝጸንሐት፣ እቲ ፕሮግራም ቀንዲ ንበዓል ዝምልከት ኣብ ንኡስ ዞባ ሰንዓፈ እዩ ተዳልዩ ዘሎ። ንእግረ መንገድና ግና ካብ ኣስመራ ሕጂ ልክዕ ኣብ ደቀምሓረ ኣለና። ስፖርታውያን ካብ ኣስመራ ተበጊሶም ደቀምሓረ ዝበጽሑ ካልኣይ ዲቪዥን ናይ ተቐዳደምቲ ብሽክለታ ኣብዚ ምሳና ኣሎ። ነዚ ኣጋጣሚ ክንጥቀመሉ፣ ንስፖርት ሃገርና ድማ በዚ ኣጋጣሚ ክተባባዕ ስለ ዘለዎ፣ ኤርትራ ድማ ኣብ ብሽክለታ ዘለዋ ዓቢ ብልጫ ዝያዳ ክብሪ ንምሃብ ነዞም ተቐዳደምቲ ኣብዚ ደው ኣቢልናዮም ኣለና። ንሳቶም ድማ ነዚ በዓል ናይ ዮሃና መልእኽቲ ክህቡ ዕድል ክንህቦም ኢና። መጀመርያ ርሑስ ቅዱስ ዮሃንስ ንኩሉ ህዝቢ ኤርትራ፣ ከምኡውን ደቂ ጋንታይ። ሽመይ ኣዶናይ ዳንኤል ይበሃል። ካብ ኣባል ክለብ ጋንታ ኣድማስ ዝፃወተሉ ዲቪዥን ኣብ B ማውንቴን ባይክ። ዘመስግኖም ናይ ዮሃና መልእኽቲ ዝሰደዶም ከዓ መጀመርታ ንኩሎም ወለድና ካብ ምግብና ጀሚሮም ስጋብ ምዕረ ምትዕርራይ ሳይክልና ዝገብሩና ከነመስግኖም ንፈቱ። ከምኡውን ኣሰልጠንትና ኣማኑኤል ወልዱ፣ ተስፋ ኣለም፣ ከምኡውን ተሜ ብጣዕሚ ከመስግኖም ንፈቱ። ከምኡውን ደቂ ጋንታይ ርሑስ ቅዱስ ዮሃንስ ክብሎም ንፈቱ። ክቡራት ተዓዘብቲ፣ ደጊምና ርሑስ በዓል ክኾነልኩም ንምነ። ከምዚ ትዕዘብዎ ዘለኹም ካብ ከተማ ኣስመራ ኣብ ደቀምሓረ ኢና በጺሕና ዘለና። እዚ ትርእይዎ ዘለኹም ዛክ ፋርም እዩ ዝበሃል። ኣብ መደብ ፍረ ጻዕሪ ኣብ 2019 ቅድሚ 6 ዓመት ኣቢሉ ኣብ መደብ ፍረ ጻዕሪ ቀሪቡ ነይሩ። እዚ ትካል ኣብዚ እዋን እዚ እንታይ ምዕባለ ኣምጺኡ ኣሎ፣ ኣበየናይ ደረጃ ኣሎ፣ መብርሂ ክትበና ወይዘሮ ኣብርሀት ኣብዚ ምሳይ ኣላ። ሕራይ ወይዘሮ ኣብርሀት፣ መጀመርያ ርሑስ በዓል ክኾነልኪ ንመላእ ስድራ ቤትኪ ይምነ። ብምቕጻል ሕርሻ ከመይ ኣሎ? በዚ ኣጋጣሚ ኸኣ ናይ ዮሃና መልእኽቲ ከተመሓላልፊ። ሕራይ፣ እዚ ትካል እዚ ከምቲ ዝበልክዎ ምስ ኩሉ ብድሆታቱ ኣብ ጽቡቕ ገስጋስ እዩ ዝርከብ ዘሎ ማለት እዩ። ኣብዚ ዝሓለፈ ሓደ 2 ዓመት ይብል ይገብር፣ ህንጻታት ናይዘን ከብቲ ብጣዕሚ ኣሪጉ ነይሩ። ንዓታተን እውን ንኽባዝሓ ኣዝዩ ኣሻጋሪ እዩ ኮይኑ ነይሩ፣ ንዓታተን ንምቹእነተን። ሕጂ ግን ኣዝዩ ዝበለጸ ናቱ ደረጅኡ ዝሓለወ ገዛ ሰሪሕናለን ኣለና። ኣብ ወሰኽ ክብሪ እውን ንሰርሕ ኢና። እዚ ትካል እዚ ካብ 2008 ዓመተ ምህረት ጀሚሩ ኣብ ፋርማጆ፣ ሞሶሬላ፣ ልኻይ፣ ክሬም ወዘተ ኩሎም እቶም ካብ ጸባ ክወፁ ዝኽእሉ ምህርቲ ብምሉእ እዚ ትካል እዚ ይሰርሖ እዩ። ኣብዚ ግዜ እዚ ከዓኒ ኣብ ርግኦ ብዝሓየለ ይሰርሕ ኣሎ። ኣብ ከተማና ዘሎ ጠለባት ኣማሊእና ከተማ ኣስመራን ካልኦት ከተማታት እውን ክንህብ ጀሚርና ኣለና። በዚ ኣጋጣሚ ከዓ ደጊመ ርሑስ በዓል ቅዱስ ዮሃንስ ንመላእ ህዝቢ ኤርትራ፣ ኣብ ምክልኻል ዘለዉ፣ ኣብ ሓይልታት ምክልኻል ዘለዉ ሰራዊት፣ ብሓፈሽኡ ንኩሉ ህዝቢ ኤርትራ ከዓ ደጊመ ርሑስ በዓል ቅዱስ ዮሃንስ ክብል ይደሊ። ዝኸበርኩም ተኸታተልትና፣ ከምዚ ክትዕዘቡና ዝወዓልኩም ካብ ኣስመራ መጺና ኣብ ደቀምሓረ ከዓ ኣብ እንዳ ዛክ ፋርም የዕሪፍና ኣለና። ከምዚ ዝረኣኹሞ ከዓ ናይቲ ውፅኢት ከብቲ ኢና ንምገብ ዘለና ሕጂ። ክቡራት ተዓዘብቲ፣ ካብ ከተማ ደቀምሓረ ኣብ ሰገነይቲ በጺሕና ኣለና። መቸም ከምዚ ትርእይዎ ዘለኹም፣ በለስ ብጋባያታት እዩ ዘሎ። ሰገነይቲ በጺሕካ ድማ በለስ ከይበላዕካ ምኻድ ጽቡቕ ስለ ዘይኮነ፣ ኣብዚኣ በለስ ክንበልዕ ወሪድና ኣለና። ንቐደም ንብለኩም። ንቐደም በሉ። በለስ ብዘይካቲ ብፍሪኡ ልክዕ ከም ፍሩታ ዝቕረብ፣ ካልእ እውን ብመግቢ ተሰሪሑ፣ ብገላዕታ ብመግቢ ተሰሪሑ ካልእ ግዜ ኣብ ዝኾነ ይኹን ኣጋጣሚ ክነምፀልኩም ኢና። ሕጂ ግን ምሳና ተቓደሱ። ኣተናደይታየን ሰብ ዶ ወረዶ ዝማየይ፣ እወ ጓለይ ከምዚ ኸማይ ዝብል። ኣተናደይታየ ጓለየ ጓለየ ቆቢዕ ክንዶ ትባኒ ታልክዮ ጓለይ። ክቡራት ተዓዘብቲ፣ ካብ ኣስመራ ክሳብ ሰንዓፈ 135 ኪሎ ሜተር ኢና ተጓዒዝና መጺና ዘለና። ካብ ኣስመራ ክሳብ ሰንዓፈ ዘሎ እንታይ ይመስል እቲ ከባቢ፣ ናይ ለብዘበን ክራማት ከመይ ከም ዘሎ እቲ ስእሊ ክትርእይዎ ጸኒሕኩም ኣለኹም። ሕጂ ድማ ኣብ ከባቢ ሰንዓፈ ኢና ዘለና። ሰንዓፈ ከምዚ ትርእይዋ ዘለኹም ኩሉ ሓምላይ ዘሎ፣ ዘራእቲ ብጽቡቕ ኩነታት ኣሎ። ኣግራብ እውን ከምዚ ንሪኦ ዘለና ዕምር ዝበለ ኣግራብ እዩ ዘሎ። ኣስመረት፣ ጉዕዞ ከመይ ረኺብክዮ? ኣብዚ መንገድና እንታይ ዝመሰጠኪ ነገር ኣሎ? ንተዓዘብትኸ ሕጂ ክትነግርና ዲኺ እቲ ተዳልዩ ዘሎ ፕሮግራም እንታይ እዩ? ኣባይ መንገዲ ኣዚና ጽቡቕ መጺና። እቲ ዝመሰጠኒ ነገር ከኣ ኩሉ ብየማነ ጸጋሙ ኩሉ ቀጠልያ ሕብሪ ለቢሱ፣ እቲ ዘራእቲ ኣብ ጽቡቕ ኩነታት ኣሎ፣ ኣግራብ ኩሉ እቲ ልምዓቱ ኣዝዩ ደስ ይብል። ብማእከል ክልተ ግሪን፣ ክልተ ቀጠልያ ክትሓልፍ ዘለዎ ጽባቐ ንምግማቱ ኣየሸግርኒ። ምስቲ ክራማት ምዃኑ ከኣ ንሓንሳብ ማይ ይሃርም፣ ንሓንሳእ ደበና ይመጽእ። ጥዑም በቃ እቲ ሰግለለት ምዃኑ ናይ ባዕሉ ጽባቐ ኣለዎ። ኣዝዩ ደስ ኢሉኒ እየ መጽየ ማለት እዩ። ሰላም ከኣ ከተማ ሰንዓፈ ኣቲና ኣለና። ኣብዚኣ ምስ መጸና መቸም ደሓን ንምግማቱ ኣየሸግሮምን እዩ ተዓዘብቲ። ሰንዓፈ ተመጺኻ ጥሕሎ ከይበላዕካ ኣይትውጻእን እያ። ስለዚ ሓንቲ ምስላ ኣላ። ሶይራ ሰፈረ ጥሕሎ ሰሚዓ ከኣ ወረደ ትብል። ብጣዕሚ እያ ትምስጠኒ። ሕጂ ምስ ኩሉ ወግዕታቱ ኣማሊእና ክንሰርሕ ኢና፣ ናብ ተዓዘብትና ክነቕርቦ ኢና ብምኽንያት ኣውደ ኣመት ማለት እዩ። ስገም ጎቦ፣ ስገም ጎቦ ዳርጋ ጅቦ። ስቲና ላሉይ ላሉይ፣ ስቲና ቀልቡይ ቀሺ በራኺ፣ ስቲና ደለላል ታይ ገበራኺ፣ ስቲና መጎጎይ ሰቢረናለይ፣ ስቲና ትጻሕለይ ደጊመናለይ፣ ስቲና ሰኣላይ ሰኣለኒ፣ ስቲና ኾሓላይ ኮሓለኒ፣ ስቲና ኾሓላና ሰኣላና፣ ስቲና በዓል በሪ ወስዱና፣ ስቲና በዓል ሊላይ ወስዱና፣ በዓል ሻግራይ ወስዱና፣ ስቲና ላሉይ ላሉይ። ኣቲ ስባር ቅርሺ፣ ኣቲ ስባር ቅርሺ፣ ሳንዳይ ሬለዋን ዋለቦ የቐሺ። ስትህሳ፣ ስትህሳ፣ ስትህሳ። ስዋ ናይ ምኪኤል፣ ስዋ ናይ ምኪኤል፣ ሳንዳይ ሬለዋን ዋልያ። ክቡራት ተዓዘብቲ፣ ድሕሪ ናይ ሰዓታት ጉዕዞ ካብ ኣስመራ ኣብ ንኡስ ዞባ ሰንዓፈ በጺሕና ኣለና። እዚ ከባቢ ስመ ጃና ዝበሃል ኮይኑ፣ እዛ ዘለናያ ዓዲ ድማ ክሳድ እምባ እያ ትበሃል። ካብ ሰንዓፈ ንደቡባዊ ምብራቕ ኣስታት 7 ኪሎ ሜተር ኣቢላ እያ ትኸውን። ናይ ብሓቂ እዞም ስድራ ቤት ብጽቡቕ እዮም ተቐቢሎምና። ሎሚ ሙሉእ መዓልቲ ኢና ምስዞም ስድራ ውዒልና ዘለና። ናይ ሎሚ መደብና ፍሉይ መደብ ኢና ሒዝና ቀሪብና ዘለና። እዚ ትዕዘብዎ ዘለኹም መደብ ብምትሕብባር ሚኒስትሪ ዜና፣ ሚኒስትሪ ሕርሻ፣ ከምኡ እውን ምምሕዳር ንኡስ ዞባ ሰንዓፈ ኮይኑ፣ ንሎሚ በዓልና ድምቕ ክብለልና፣ ምሳይ መሳርሕተይ ኣዳላዊት መኣዛ ፍረ ጻዕሪ፣ ምሳይ ኣስመረት ዳምር ኣላ። ዝያዳ እንታይ ኣዳልያ ዘላ ካብ ቃላ ክንሰምዕ። ጸሓይ ሰተኹቲ መሓዛየ፣ ጸሓይ ዝኸበርኩም ተኸታተልትና፣ ሕጂ ብልክዕ ኣብ ምምሕዳር ከባቢ ክሳድምባ ኣብ እንዳ ኣቡነ ኣንበስ ዝተባህለ ቦታ ኢና ዘለና። ኣሰራርሓ ጥሕሎ ክንርኢ ካብ መጀመሪኡ፣ እዚ ነቲ ጥሕኒ ዝኸውን እቲ ግቡእ መስርሕ ኢና ክንከታተል መፂና ዘለና። ሕጂ መጀመርያ እንታይ ኢና ክንገብር ጽገወይኒ? መጀመርያ እኽልና እንህለ ተዳልዩ፣ ካብቲ ዓይነት እኽሊ ካብ ብዙሕ ዓይነት ኮይኑ እቲ ተፈለየ ጽቡቕ ዝበለጸ ዓጻ ስገም ቀሪብና ኣለና። ዓጻ ስገም፣ ዓጻ፣ ክንደይ ዓይነት ስገም ድዩ ዘሎ? ብዙሕ ዓይነት ኣሎ። ጉናዛ ዝበሃል ኣሎ፣ ደምሃይ ዝበሃል ኣሎ፣ ኣበዳራይ ዝበሃል ኣሎ። እቲ ዝበለጸ ግን ዓጻ ስለ ዝኾነ ዓጻ ንጥሕኒ እዚ የዳሊና ኣለና። ጉናዛ፣ ኣበዳራይ፣ ደምሃይ፣ ደምሃይ፣ ዓጻ። ሕጂ ካብዚኦም ብምልኦም ጻርያ ስገም። ሕራይ፣ ሕጂ ብምንታይ ኢና ክንጅምር? እንታይ ኢና ክንገብር? መጀመርያ ክንዘቁቕ ኢና ንሕና ጌርና። ክንዘቁቕ፣ ክንሓሕዮ ኢና። እዚኣ ክገብሮ? እወ። ኬለ ዶ? ሕራይ። ከም እንደገና ኣብዚ ምስ ወቐጥናዮ፣ እወ፣ ንዘቆ ወይ ከዓ ንብቁጾ። ተፈላልዩ ኣሎ ማለት እዩ። ተፈላልዩ ኣሎ። እወ። ጽቡቕ ኮይኑ ተዳልዩ ኣሎ። ሕጂ እንታይ ተሪፍና ኣሎ? እወ። ማይ ኣውዒና፣ ኣልል ኣቢልና ክንኣልኮ ኢና። ንዘግዝጎ ማለት እዩ። ንዘግዝጎ። ዝኸበርኩም ተኸታተልትና፣ ከምዛ ትርእዩና ዘለኹም ሓውና ኣናኺስና ጽቡቕ ነዲድልና ኣሎ። ሕጻን ኣዳሊና፣ ጻዕዳ ሕጻ ኢና ንጥቀም። እዚ ሕጻ እዩ። በዚ ሕጻ ጌርና ኢና ክንቀልዎ ነዚ ጥሕኒ ማለት እዩ። መጀመርያ ሕጻ ኢና ንገብር። ይኣኽለኒ ዶ? ድሓር ኣብ ርእሲኡ እዚ ንገብሮ እኽልና። ድሓር ከምዚኣ ጌርና ብሓንሳብ ንቐልዎ። ከምዚኣ እናገበርና ኢና ንቐልዎ። ሕጻ መግበሪና ምኽንያት እቲ እኽሊ ንኸይሓርር፣ ቀረር ቀረር ንኸይብል፣ ጽቡቕ ገይሩ ከዓ ክሳብ ውሽጢ ንኽበስል ተባሂሉ እዩ። በቃ ከምዛ ትርእይዋ ዘለኹም ጽቡቕ ገይራ በሲላ ኣላ። ስዋ ናይ ምኪኤል፣ ስዋ ናይ ምኪኤል፣ ሳናይ ኣለዋን ጓል ኣማኒኤል። እዚኣ ጌርና ኣብዚ እንታይ ሞ ዝበሃል እዚ? መድሐ። ናብኡ ኢና ነውፅኦ። ጽቡቕ ጌርኪ እምበር ቀሊኽዮ፣ ቅድሚ ሕጂ ዝተቐሉ ነርኪ ኢኺ። ኖ፣ ናይ ቁም ነገር እየ ኣነ ሕጂ ዝዛረበኪ ዘለኹ። እወ፣ ቆልየ ይፈልጥ እየ። ይፈልጥ ኢኺ፣ ተመክሮ ኣለኪ። ቆልየ ይፈልጥ እየ። ኣብዚ ቦትኡ ኮይኑ ምስ ሕጻ ግን መጀመርያ ግዜ። መጀመርታ እሞ ኣይትመስለን ከኣ ኢልኪ። ምስ ሕጻ ኣብዚ ቦታ እዚ መጽየ ኣብ ቦትኡ ዝቐልዎ ዘለኹ ንመጀመርያ ግዜ፣ ግን ምስ ሕጻ ከም ዝቕሎ ይፈልጥ እየ። እወ። ጥሕኒ ኸኣ ቆልየ ይፈልጥ እየ። ጽቡቕ ብጣዕሚ። ወሓለ። ሕጂ ናብ መጉእ። መጉእ ክንከይድ። ኣራይ፣ ኣራይ ስገምና ተኣሊኹ፣ ተፈጺሑ፣ ተኣርዩ፣ ተወቂጹ፣ መሊስና ናብ ቆሊና ምስ ሕጻ ጌርና ሕጽኡን እኽሉን ፈሊና ኸኣ ሕጂ ኸኣ ከም ብሓድሽ ናብ መጉእ ንመልሶ ኣለና። ሓሰር ጀሚሩ። ኣረ፣ ክሪኤልካ እየ ቁሩብ መብልየ። ዋ፣ ጽቡቕ መፈጽሒ። ይኣኽሎ። ይኣኽሎ ዶ? ይኣኽሎ። ከምዚኣ ጌርና ፈጺሕና። ኣዋ። ኣዳሊና ወዲእናያ ኣለና። ሕጂ ሽዑ ናብ ጥሕና። ናብ ምጥሓን እዩ። ወዲእና ኢና። በቃ ዝኸበርኩም ተኸታተልትና፣ እዚ ክንሰርሖ ዝወዓልና ሎማዓንቲ ተሪፍዎ ዘሎ ሕጂ እንታይ እዩ? ምጥሓን ጥራይ እዩ። ሕጂ እዚ ኩሉ መስርሕ ክንሪኦ ዝጸናሕና ንዕኡ ሓሊፉ ዝተጠሕነ ጥሕኒ እየ ሒዘ ዘለኹ፣ መደንደን ንክሰርሕ ማለት እዩ። መደንደን ከዓ ነታ ድልኽ መስርሒት ብኸምኡ ስለ ትስራሕ እታ ጥሕልያ። መደንደን፣ መቑሎና ምስ ኣርሰና ኣዝሕል ነብሎ ሓውና፣ ሓዊ መታን ከይበዝሖ ድሓር ኣብዚ ንሕምሶ ማለት እዩ። በብቑሩብ ብኸምዚ ኣገባብ ጌርና ንሕምሶ። እዚኣ እንዳገበርና ከይሓረና ቀስ እንዳበልና ብውሕድ ዓቐን እንዳተጠቐምና ኢና ንሕምሶ። ነቲ በርበረና የልዝቦ ማለት እዩ። ኣልዝብ የብሎ ንኸይመርር ይጠቕመና። ጥንቃቐ ከምዚኣ ጌርና ሓሚስና ነዳልዋ። ትዕዘብዋ ዘለኹም፣ መደንደና ጽቡቕ ገይሩ ተሓሚሱ ኣሎ። ልክዕ ከምዚ ኢሉ፣ ቂሕ ምስ በለልና ጽቡቕ ገይሩ ምስ ተሓመሰ ከነውፅእ ኢና። ሕጂ ከምዛ ትርእዩና ዘለኹም ሽጉርቲ ጻዕዳና፣ በርበረ፣ ጥሕኒ ዝተሓመሰ ከዓ መደንደን ዝበሃል ቀሪብና ኣለና። ብሓንሳብ ጌራ ማማ ግደይ ክትድልኸልና እያ። ሳልሰይቲ ማለት እዩ። 2 ማንካ በርበረ፣ 1 ማንካ ከዓ መደንደን። እቲ በርበረ ምእንትን ክምዕዝ ተባሂሉ ዝግበር እዩ። ሕራይ ብማይ ጥራይ ጌርክን ሽጉርቲ ጻዕዳን በቃ። መደንደንን ማይን ሓዊስና። መደንደንን በርበረ። በርበረ። በርበረ፣ መደንደን፣ መደንደን ኢልና ዘለና። እዚ ብጥሕኒ ዝተሰርሐ። ብጥሕኒ ዝተሰርሐ ዝተሓመሰ እዩ ማለት እዩ። ከምዚ ዓይነት ሕብሪ ሒዙ ኣሎ፣ ቀይሕ ሕብሪ ወይ ማሮን ማለት እዩ። ንእሽተይ ሽጉርቲ ጻዕዳ እንጢልና ብማይ ጥራይ ጌርና ንድልኾ ዘለና። ኣለኽ እንዲኽን ሳንዳይ መሓዛየ፣ ጽበ ኣለኹ ኣነ ኣብዛ ገዛይ። ዓቐን ኣብዚ ክንዛረብ፣ ኣብ 3 ማንካ እንተ ደኣ በርበረ ተጠቒምና፣ 1 ማንካ ከዓ መደንደን ንገብር። ኣርባዕተ ወይ ሓሙሽተ ፍረ ከዓ ሽጉርቲ ጻዕዳ ከምኣ ጌርና ክንሰርሓ ንኽእል ኢና። ኣብ ካልእ ንጥቀመሉ ኢና? ኣይንጥቀመሉን ኢና። ጥራሕ ንጸብሒ ብጻሕሊ ዝፈልሕ ጥራሕ እያ ትጥቀም። ብስጋን ኣብ ጻሕሊ ዝፈልሕ ኮይኑ ስጋ ዝግበሮ ንውራያት ከዓ ከምኡ ጌርካ ይስራሕ ማለት እዩ። ጥሕሎ ምጥላዕ ጥራሕ። ኣብ ነቲ ጉዳይ ሳልስቲ ክተርፎ ከሎ። ክተርፎ ከሎ እዩ ዝግበር። ስለዚ ጽቡቕ ገይሩ ተወሃሂዱ። ተወቂዑ፣ ተሰማሚዑ ምስ ኮነ ኢና ንጥቀመሉ። ነቲ ጉዳይ ይስርሖ ማለት እዩ። ሽዑ ከዓ ዝያዳ ይለዝብ፣ ዝያዳ ይምቅር። ብጻሕሊ ስለ ዝስራሕ ኣብታ ውራይ መዓልቲ ተር ኢለን ኣንስቲ ሰለስተ ኣርባዕተ ዝኾና ጻሕሊ እናገበራ ይሰርሖ ማለት እዩ። ጸብሒ። ስጋ እናእተዋ ጻሕሊ ሕጂ ክትርኢ ኢኻ ይስራሕ። እዚ ኮሎ ጌና ከማ ኣይመረረን። እንኳን 3 መዓልቲ ጸኒሑ ከዓ ዝያዳ ከም ዝጥዕም ርዱእ ነገር እዩ። እዚኣ ንሪኣ ዘለና፣ መደንደን ተዳልያ ዝጸንሐት እያ፣ ቅድሚ 3 መዓልቲ ማለት እዩ። ሳልስቲ ገይራ ኣላ። እዚኣ ከዓ እቲ ሕብሪ ራእይዎ እቲ ተፈላለዩ ዘሎ ምስ በኹዐ ከምዚ ዓይነት ይኸውን። ኣሰራርሓ መደንደን እቲ ኩሉ ተኸታታሊ እዚ መደብ እዚ ንክመሃሮ ንክፈልጦ ምስ ናይ ዓቐናቱ ኢልና ኢና እምበር፣ እቲ መደንደን ተሰሪሑ ጸኒሑ ቅድሚ 3 መዓልቲ ኣዳሊኻ ክትጸንሕ ኣለካ። ጥሕሎ ክትሰርሕ ትኾንካ ማለት እዩ። ስለዚ ሎማዓንቲ ንጥቀመላ ነዚኣ ኢና፣ ነዚኣ ኢና ክንሰርሕ። ሓቀይ እንድየ ማማ? እወ፣ እወ። እዚኣ ከዓ ድሕሪ 3 መዓልቲ። ስርሓ። ሕራይ፣ ዝኸበርኩም ተኸታተልቲ፣ ከምዚ ክትርእዩና ዝጸናሕኩም፣ ሕጂ ከዓ ኣብ ሕልበት ናይ ጥሕሎ ምስራሕ በጺሕና ኣለና። ማማ ለተብርሃን ከተርእየና እያ እቲ ኣገባብ ኣሰራርሓ። ንዕኡ ንሕልበት ንምድላው ዘድልየና ዓይነት ኣስቤዛ ከዓ ጸባ ኣለና፣ ወይ ከዓ ብራሕ ማለት እዩ። ካልእ ሽጉርቲ ጻዕዳ፣ ሰናፍጭ፣ ጥሕኒ ከዓ። ጥሕኒ እቲ ንጥሕሎ ኢልና ዘዳለናዮ ካብ መጀመርያ ጥሕኒ ንሱ ኢና ንመደንደን ኣጸሊምና ወሲድና፣ ናብዚ ከዓ ብጻባ ሓዊስና ክንሰርሖ ኢና፣ ካባይ ኢና ንጥቀም ማለት እዩ። ሕጂ፣ መጀመርያ እንታይ ኢና ንገብር ማማ ለተብርሃን? መጀመርታ በታ ቢከር ጌርና ጸባና እዚኣ ነዕርፈላ። ኣራይ። እዚ ዳሊናዮ ዘለና ብራሕ እዩ። መጀመርታ እዚ ነቕርበላ። ድሓር እተን ኣብኣን ጥሕኒ መልሰን ከምዚኣ ጌርና። ኣራይ። መጀመርያ ብራሕ ኢና ተጠቒምና ዘለና። ምራሕ ምስ ገበረት ጥሕኒ። ጥሕኒ። ሰናፍጭን ሽጉርቲ ጻዕዳን። እዚአን ነእትወለን እዚኣ። ሕራይ። ሕራይ። ከምዚኣ ጌርና እንዳ ከየንኩረና እናሕበርና። ልክዕ ከምታ ድልኽ። ልክዕ ከምታ ድልኽ። እዋ። ነኹሳ ማለት እዩ፣ ንኸይተንኩረና። ጌርና። እዋ። ኣሕቢርና። ሽጣ። ወስኸኬ። ወስኽን። ብራሕ፣ ጥሕኒ፣ ሰናፍጭ፣ ሽጉርቲ ጻዕዳ። ሽጉርቲ። እዚአን ብሓንሳብ ጌራ ትልዕጠን ኣላ። ልክዕ ከምታ ናይ መደንደን ዝረኣናያ ማለት እዩ። ብሓንሳብ ተሓዋውሰን ኣላ። ቁሩብ ካብኣ እዚኣ ቅጥን ክትብል እያ መስለኒ። ቅጥን ትብል። ንኽምቅረልካ ከዓ ሕሲ ተብሎ። ሕሲ ተብሎ። ዋላ እውን ንኸየንኩርካ። ንኸየንኩረካ። እዚኣ ሕጂ መዓስ ኢና ነዳልዋ ማማ ልተብርሃን? ጽባሕ ውራይ ከሎ ድሮ ንገብራ። ሓደ መዓልቲ ክተርፎ ከሎ ማለት እዩ። ከሎ። መደንደን ግን እንተ ዓንተወይ ዝግለጸልና ነበረ። ሳልስቲ። ሳልስቲ ክተርፎ ከሎ። መደንደን ከዓ ንገብር። ኣራይ፣ እሺ፣ ጽቡቕ። ብጽቡቕ ተዳልያትልና ኣላ። ዝኸበርኩም ተኸታተልትና፣ ከምዚ ማማ ለተብርሃን ከተዕልለን ጸንሐት፣ እዚ ሕልበት ናይ ጥሕሎ መባልዕቱ ቅድሚ ሳልስቲ ልክዕ ከም መደንደን ኢኻ ትለውሶ። ሽዑ ግን መጀመርያ ብማይ ኢኻ ትለጥጦ። ማይን ሽጉርቲ ጻዕዳን ሰናፍጭን የእቲና ምስ ላዕጠጥናዮ፣ ንጽብሒቱ ብራሕ ወይ ርጎ ወይ ጸባ ዘለና ጌርና ኸዓ ነቃጥኖ ማለት እዩ፣ ነልዕሎ። ደሓር ኣብቲ መዓልቱ እንዳነከና እንዳነከና ናብቲ ጸብሕና ይኣቱ፣ ኣብ ውራይ ክኸውን ከሎ። እንተደሊና ኸዓ ከምዚ ነውዲ ኣመት ወይ ንገዛና ተኾይኑ ኸዓ ኣብ ክንዲ ብማይ ብጸባ ወይ ብርጎ ጥራይ ጌርና ሰናፍጭን ሽጉርቲ ጻዕዳን ወሲኽና ከምዛ ሕጂ ዝገበርናያ መስርሕ ማለት እዩ ጌርና ንቕርባ። ድሮ ነዳልዋ እንተ ደኣ ምስ ገዛና ኮይኑ። ሕጂ ኣብዚኣ ተዳልያትልና ጸኒሓ ኣላ። ንሎማዓንቲ ነዚ ኣዳሊናዮ ዘሎ መግቢ መባልዕቱ ዝኸውን ዝተሰርሐ፣ ትማሊ ዝተሰርሐ ተዳልዩልና ኣሎ። እዚኣ እቲ ኣገባብ ኣሰራርሓ ክንምህር ደሊና ኢና እምበር፣ እታ ምስ በኹዐት ትኾኖ ከምዚኣ እያ። ሕጂ ሕልበትና ወዲእና ኣለና፣ ናብ ምጥሕላው ንኺድ። ዝኸበርኩም ተኸታተልቲ፣ ከምዚ ትርእይዎ ዘለኹም ሓዊ ክረምቲ ኮይኑ ምንኻስ ኣብዩና። ዝኸበርኩም ተኸታተልትና፣ ከምዚ ትርእዩና ዘለኹም ሓውና እናኺስና ጸብሒ ናይ ጥሕሎ ክንሰርሕ ኢና። ሓዊ ክረምቲ ኮይኑ ምንካስ ኣብዩና። መስቀለይ ተዳልው እዩ፣ ደቂ ክጸውዕ እዩ። መስቀለይ ተዳልው እዩ፣ ደቂ ክጸውዕ እዩ። ዝኸበርኩም ተኸታተልትና፣ ከምዛ ትርእዩና ዘለኹም ሓውና እናኽስ ኣቢልና፣ ጻሕሊ ስኽትት ኣቢልና ክንሰርሓ ኢና። እዛ ክባ እሞ ከተርእሳ። ሓዊ ክረምቲ ኮይኑሲ ምንካስ ኣብዩኒ። ግር ኣብ ዕንጨይቲ ምንኻስ ኣብ ሓዊ ጸኒሕና። ራይ መስርሒት ጻሕልና ኣዳሊና ኣለና። እዚ ማማየ ጠስሚ እዩ። ራይ ጠስሚ እውን ኣዳሊና ኣለና። እዚኣ ኸዓ እታ መደንደን ተደሊኻ ዝነበረት ቅድሚ ሰለስተ መዓልቲ ዝተደለኸት መደንደን። እዚኣ ኸዓ ስጋ ማለት እዩ። በጊዕና ሓሪድና፣ እዚ ኸዓ መዐቀኒ ዘድልየና ዓቐን በዚ ጌርና ንወስድ። ሕጂ ንምስራሕ ተዳሊና ኣለና ማማ ፀሃይ? እወ። እሺ። ጻሕልና ሓጺብና ንጸብሒ ንኽንስኽትት። ሕራይ። መጀመርያ ካብዚኣ ኢና ንጥቀም። እወ። ኣቲ ስባር ቅርሺ፣ ኣቲ ስባር። መጀመርያ መደንደን ኢና ተጠቒምና ዘለና። በርበረ ድልኽ እንዲና ጌርና ዘለና። እዎ። ብመደንደን ተሰርሐ። እዎ። ከምዚ ጌርና ከዓነ ማይ ከምዚ ጌርና ኣምፂእና ስጋ ጠስሚ ንገብረሉ ከምዚ ይፈልሕ። ንበይና ትቕሎ። እዎ። ብዘይካ ጠስሚ ከይገበርና እዎ። ፋዕ ምስ በለት ጠስሚ ንገብረላ። ስጋ ከዓኒ እታ ዓቐን ስጋኣ ከዓ ናይታ ፃሕሊ ከዓ ንገብረላ። ከምዚ ንዕዘቦ ዘለና መጀመርያ ገበርና። በርበረ ድልኽ ብመደንደን ዝተደለኸ በቃ ተን ማይን ተን ድልኽን ከምዚ ኢለን ይቕለዋ። ጠስሚ ከይተገበረላ ከምዚ ኢላ ንበይና ፋዕፋዕ ትብል። ቅድሚ ኩሉ ነገር ከይተገበረላ እዘን ክልተ ዝገበርናለን ከምዚ ኢለን ንቐደም ይበስላ። ብማይ ጥራይ ኢና ከምዚ ማማ ፀሃይ ተርእየና ዘላ። ብማይ ጥራይ መጀመርያ እቲ ድልኽ ምስ ገበረቶ ማይ ጥራይ ጌራ ቁሩብ ተወሃህዶ ኣላ። ንእሽተይ ፋዕፋዕ ምስ በለ ጠስሚ ክተእትወሉ እያ። ከምዚ ገባብ ኮይኑ ሕብር ኢሉ ኣሎ። ማይ ነብዝሐሉ ኢና፣ ኣዝዩ ውሑድ ዓቐን እያ ተጠቒማ ከምዛ ዝረኣኹማ። ሕጂ ጠስሚ ክንገብረላ ኢና። ተወሃሂዱ ስለ ዘሎ በርበረ። ተወሃሂዱ በሲሉ ስለ ዝኾነ ሕጂ ክጥዕመክን ግረፍሎ። ሕጂ ጠስሚ ኣትይዋ ሃነን ኢላ ገና ስጋ ከይኣተዋ ከሎ ጽቡቕ ጌራ ተዋሂዳ ጦቕ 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 ትብል ኣላ። ሕጂ ናብ ስጋ ምእታው እንዲና ማማ። እወ። ወይ። ስጋ። ክነ ማማ። ከምዚ ጌርና። መዐቀኒ። መዐቀኒ። ጭልፋ ተገይሩ ዘሎ። ጭልፋ መዐቀኒ ናይ ስጋ እዩ። ስጋ ነእቱ ኣለና። ክንውስኽ ኢና መስለኒ። እወ፣ ቁሩብ ክንውስኸላ ኢና። ንሓንቲ መኣዲ ትኾነና ኢና ንሰርሕ ዘለና። ንሓንቲ መኣዲ እወ። ትኸውን። ከምዚ ጌርና ትሪእዋ ኣለኹም። ስጋ ኣቲና ኣላ ዓቐን ናታ። ሕጂ ጽቡቕ ተወሃሂዳህልና ኣላ። ስጋ ኣትዩ ኩሉ ኣብ ምውህሃድ ኣሎ። ገና ጽቡቕ ገይሩ ንኽበስል ክንገድፎ ኢና፣ ግዜ ክንህቦ ኢና። እዛ ጻሕሊ ከምዛ ንዕዘባ ዘለና ማማ ፀሃይ ትሕብረኒ ዘላ፣ ኣይንኸድናን ኢና። ከይተኸደነት ብኽፍታ ከምዚኣ ኢላ እያ ትበስል። ምኽንያቱ እንተተኸዲኑ፣ ትኪ ይኣትዎ። ትኪ ይኣትዎ ስለ ዝኾነ። መቃረቱ ይቕየር። ይቕይር ስለ ዝኾነ። ምሕፋሱ ግን ራዮ ብኸምዚኣ እንዳበለት ክትበስል ክንገድፋ ኢና። ጸጸኒሕና ንኹሳ ማለት እዩ። ዝኸበርኩም ተኸታተልትና፣ እዚ ንሰርሖ ዘለና መግቢ ጥሕሎ ባህላዊ ኣመጋግባ፣ ስመጃና ብፍላይ ማለት እዩ። ኣብ ስመጃና፣ ሓደ ፍሉይ ባህላዊ ኣመጋግቦም ዝኾነ ወይ መለለይኦም ዝኾነ መግቢ ጥሕሎ ኢና ንሰርሕ ዘለና። እዚ ዘለናዮ ቦታ ከዓ ብልክዕ ኣብ ንኡስ ዞባ ሰንዓፈ ከባቢ ክሳድ እምባ፣ ከባቢ ምምሕዳር ከባቢ ክሳድ እምባ፣ ምምሕዳር ከባቢ ክሳድ እምባ እንዳ ኣቡነ ኣንበስ ኮይና ኢና ኣብ ልክዕ ቦትኡ ማለት እዩ። ኣብቲ ልክዕ ስመጃና ኣብ ልክዕ ቦትኡ ኮይና ንሰርሖ ኣለና። ርሑስ ኣውደ ዓመት ደጊመ ይብለክን ማማ ፀሃይ ምስ ሙሉእ ስድራኽን። የቐንየለይ፣ ክብረት ይሃበለይ። ማማ፣ እዚ መግቢ ጥሕሎ ብዘይካ ኣብ ኣውደ ዓመት ካልእ ግዜ መዓስ መዓስ ትሰርሖ? እወ፣ እዚ ኣብ ግዜ ስዕረት ኮይኑ ብስጋ ብጠስምን ተሰርሐ፣ ኣብ ግዜ ስዕረት ኮይኑ ኣብ መርዓ፣ ኣብ ጥምቀት፣ ኣብ ኣውደ ዓመት ስዕረት ዝኾነሉ ከምዚ ጌርና ሰሪሕና ንፍሉይ ጋሻ ዝመፀና ብኸምዚ ጌርና ምግቢ ንሰርሖ። ምስዚኣ ትኸይድ ሕልበት ተባሂላ፣ እወ። ጥሕኒ ተሰሪሓ፣ እወ። ሕልበት ተባሂላ ኣብታ ማእኸላ ትኣትዋ። ትኣትዋ ኣላ። ኣብ ግዜ ጾም ከ ደኣ ብምንታይ ክስራሕ እዩ? ኣብ ግዜ ጾምሲ ይብላዕ እዩ መስለኒ። ሕራይ። ጥሕሎ ኣብ ግዜ ጾም እውን ንገብር ኢና። ሽሮ ኮይና ኣብዛ ጻሕሊ ሰሪሕና ጋዕ ኣቢልና በሲላ ብጥሕሎ ገይራ ትብላዕ። ኣብ ግዜ ጾም ብሽሮ ኣብ ጻሕሊ ሰሪሕኻ፣ ጻሕሊ ሰሪሕኻ ጋዕ ዝበለት ብኣ ጥቢቃ በታ ጥሕሎ እንዳጥበቅካ ትበልዓ ኣብ ግዜ ጾም። ሽሮ ክስራሕ ከም ዝከኣል እየን ክሕብራኒ ጸኒሐን። እቲ ሽሮ ግን መጀመርያ ጽቡቕ ተኸሽኑ ሓፊስ ጦቕ ኢሉ ልክዕ ከምዚ ብጻሕሊ ኮይኑ ፈጋዕጋዕ ድበለ ኣጸቢቑ ሓፊስ ጽቡቕ ገይሩ ድበሰለ ክኸውን ኣለዎ። ከምኡ ጌርካ ድሓር ምስቲ ጥሕሎ ጥሒልካ እንዳጠለቕካ ትምገቦ ኢኻ። ዋላ ኣብ ግዜ ጾም እውን ከም ትምገቦ እየን ዝዕላና ዘለዋ ማማ ጸሃይ። ኣብ ኩሉ እያ ትኣቱ ማለት እዩ። እወ፣ እወ። ኣብ ኩሉ እያ ትኣቱ። እታ ጥሕሎ ኣብ ሽሮ ትኸውን፣ ኣብ ስጋ ትኸውን፣ ኣብ በቢ መጠኑ። ኣብ ግዜ ጾም ብሽሮ፣ ኣብ ግዜ ስዕረት ብስጋ ብጠስሚ ጌርካ እታ ጥሕሎስ ኣብ ኩሉ እያ ትኣቱ፣ ምስ ኩሉ ኢና። ብመሰረቱ ግን እቲ እኽሊ፣ እቲ ስገም፣ ፍርያት ናይዚ ከባቢ እዩ። እወ። ናትኩም እዩ ማለት እዩ። እወ፣ ብብዝሒ ይፈሪ ስገም። በቃ፣ እቲ ስገም ኣብዚ መሬትና፣ ኣብዚ ከባቢና ስለ ዝፈሪ፣ እወ። እታ ስገም ብኩሉ ኢና ንጥቀመላ። ጥሕሎ ኣብ ግዜ ስዕረት፣ እወ። ኣብ ጾም፣ ኣብ ግዜ ሽሮ። ሽሮ ጌርና ጥሕሎ ንጥቀመላ። ዘርእና ስለ ዝኾነ ናይ ከባቢና ፍርያትና። ኩሉ ቦ ትጥቀሙ። ተልዮም ቅጫ፣ በቃ ናይ ኩሉ ተልዮም ጥሕኒ፣ ጣይታ ንገብራ፣ ናብ ቅጫ ንገብራ፣ ናብ ስዋ ትኣቱ። ናብ ኩሉ ስለ ትኸይድ እታ ስገም፣ ኣብ ስገም ፍርያትና ስለ ዝኾነ ናብ ኩሉ ገላቢጥና ንጥቀመላ። ናብ ኩሉ ትተዓጻጸፈልኩም እኽሊ ብምዃና እዚ ሓደ ዓቢ ጽባቐ እዩ። ከምዛ ንሪኣ ዘለና ጸብሒ ናይ ጥሕሎ ጽብቕቲ ኮይና ተኸሽናትልና ኣላ። እዛ ጸብሒ ብመደንደንን ብጠስምን ጥራይ እያ ተሰሪሓ ዘላ። ስጋ ኸኣ ኣትይዋ ማለት እዩ። እንተ ደሊና ኸኣ ቋንጣ ክነእትወላ ንኽእል ብዘለና ኣብ ገዛና። ሎማዓንቲ ከውዲ ኣመት ኮይኑ ስለ ዝሓረድና ስጋ ኢና ተጠቒምና ዘለና። ካልእ ግን ሽጉርቲ ኣይኣትዋን እዩ፣ ኮሚደረ ኣይኣትዎን እዩ፣ ሳልሳ ገለ ኩሉ ዋላ ሓደ ከይኣተዎ ብመደንደንን ብጠስምን ብስጋን ጥራሕ እያ ተሰሪሓ። እታ መደንደን ከኣ ከምታ ዝረኣናያ መስርሕ ትሓልፍ ማለት እዩ። በሲላትልና እያ። እወ። ወዲና ኢና። ወዲና። ሕጂ ኣብ ምውራዳ ስለ ዝኾነት ጨው ክንገብረላ ቁሩብተይ። ቁሩብተይ ጨው። ከም ኣድላይነቱ ማለት እዩ። ከምቲ ናትና ድሌት እዩ ዝምርኮስ። ኣዝያ ተወናውነካ ኮይና ኣላ። ሃገግ ትብል ጸብሒ ሰሪሕና ወዲእና ኣለና። ሕጂ ጸብሕና ክነውርድ መውረዲ ጻሕሊ። ሕጂ ወዲእና ኣለና። ወዲእና። ከነውርዳ ኢና። በቃ ወዲኣ ስለ ዝኾነት ከነውርዳ ኢና። እዚኣ ኸኣ ዝኾነ ነገር መንገፍ ገለ ንኸይጸንሖ ተባሂሉ እዩ። እወ። ምምካን ማለት እዩ። እወ፣ ዝኾነ ነገር ከይጸንሓ ከምዚ ጌርና። ብሓዊ ምምክን። ወዲኣ ኣውሪድናያ ኣለና። በቃ። እዚኣ ህድእ እንዳበለትልና ከለና ጥሕሎና ጥሕል ጥሕል ኣቢልና ናብታ መኣዲ። ሓራይ። ኣቦየ እንታይ ትብሉኒ? ነጸላይ ዘይትብሉኒ? ኣያየ እንታይ ትብለኒ? ወለባይ ዘይትብለኒ? ዝኸበርኩም ተኸታተልትና፣ ሕጂ ንጥሕሉ ኢና ዘለና። ናይ ሓደ መኣዲ ዓቐን ሓንቲ ምለሊኽ እያ ትኸውን። ሓቀይ እንዴ? እወ። ሕጂ ኸዓ ንሕና መኣዲ ስለ ዝኣኸልና ብሓደ ምለሊኽ ጥሕሎ ጌርና፣ ጥሕኒ ጌርና ንጥሕሎ ኣለና። ከምዚ ትርእይዎ ዘለኹም ትድክዖ እያ ዘላ። እዚኣ ጌርካ እዘን ክልተ ኢድካ። እወ። ኣራይ። እዛ ትርእይዋ ዘለኹም ንሓንቲ ምለሊኽ፣ ሓንቲ ምለሊኽ ሓርጭ ንሓንቲ መኣዲ ኢና ተጠቒምና ዘለና። ከምዚኣ እናገበረት እያ፣ በዘን ክልተ ጻብዕታ እናተጠቐመት እያ ክትድክዖ ጸኒሓ። ጽቡቕ ኣሎ ዶ? ዝኸበርኩም ተኸታተልትና፣ ከምዚ ትርእይዎ ዘለኹም፣ ብኣበሃህላ ናይዚ ከባቢ ምድርኳዕ እዩ ዝበሃል። ትድርኮዐላ። ካብዚ ወዲእና ኸዓ ኣብቲ ኸይድና ከነውድቆ ኢና። ከምኡ ድዩ ዝኸውን ዘሎ ጽገወይኒ? እወ። ቀሪብና ዲና? ቀሪብና። ባዕላ ምስ ሃረበት ምልክት ክትበና ፈለጥኩ። ልክዕ ነዘን ክልተ ጻብዕታ ጥራሓ ትጥቀም ደላ። ሕጂ ከም ወደአት ባዕላ ምልክት ሂባትና ኣላ፣ ክትሕዘኒ ጀሚራ ኢደይ ማለት እዩ። እዚ ንኸይሕዘና እዩ። ንኸይሕዘና። ለመጽመጽ ኢላ። ኣራይ ናይ ሎማዓንቲ ትሕዝቶና እቲ ሓደ ፍሉጥ መለለዪ ዝኾነ ናይ ሽመጃና ባህሊ ጥሕሎ እዩ ነይሩ። ንሱ ከዓ ካብ መጀመርያ ክሳዕ መወዳእታ ብኸምዚ ገባብ ኣዳሊና ኣለና። ነዚ ይመስል እቲ ትሕዝቶና። ጥዒምካ ክትፈርዶ ኢኻ እቲ መቐረቱ ከዓ። ሕራይ ጸኒሕና ክንጥዕሞ እንዲና። ሕራይ ኣስመረት፣ ንስመጃና ንመጀመርያ ግዜ ዲኺ መጺኺ? እዚ ከባቢ ከመይ ረኺብክዮ? ሎማዓንቲ ድማ ብዙሕ ስራሕ ክትሰርሒ ውዒልክሞ፣ ነዚ ህዝቢ እንታይ ትብልዮ ኣለኪ? ጽቡቕ ሕቶ። ኣነ ንመጀመርያ ግዜ መጽየ ናብ ሽመጃና። ካልማይ ግዜ መጽየ ግን ከዓ ኣየጋየሻንን። ብጽቡቕ ተቐቢለናኒ፣ ንዐን ዜና ኣዴታተይ መሲለ ክሰርሕ ውዒለ ማለት እዩ። ኩሉ እቲ ስራሕ ከዓ ኣላሊናኒ። እቲ ናይ ጥሕሎ መጀመርያ ኣብ ኣስመራ እየ ዝሰርሖ ነይረ። ኣብኡ ኣለዋና መሓዙት ዝፈልጥኦ ደቂ ሽመጃና፣ ደቂ እዚ ከባቢ፣ ንሳተን የርእያና ነይረን። ብናተን ዝረኣኽዎ ከዓ ዝሰርሖ ነይረ። ሕጂ ከዓ ብፍሉይ እቲ ብሕፃ ዝጥቀማሉ፣ እቲ ኩሉ እቲ መስርሕ ማለት እዩ። ኣብቲ ዓዲ ኮይነ ብምስርሐይ ደስ ኢሉኒ። ንዓኻትኩም ከዓ ኣዝየ የመስግነኩም ማለት እዩ። ኩሉ እቲ ኣቀባብለአን እቲ፣ ኣዝየ ከዓ የመስግነክን። ብፍላይ ከዓ እንዳ ባህታ ቀሺ ተኪኤ እዞም ስድራ ማለት እዩ። ኩሉ ኣቀባብልኦም፣ ንኣመሓዳሪ ኣዝና ነመስግነኩም። ብጣዕሚ ሕጉስቲ ኮይነ ውዒለ ዘለኹ። እቲ ዕላልና ክንቅፅል ኢና። ሕጂ ግን ጥሕሎ ነዊሕ ኣይፀንሕን እዩ ተቐሪቡ ከይወድቕ። ኦኬ፣ ባሮኽልና እሞ ክንምገብ። ኦኬ። እሺ። እሺ። ንኹሎም ማለት? ኖ፣ ኖ፣ ንባዕሉ። በቃ። ኧረ፣ ኧረ። እንታይ መሲልካ? እንታይ መሲልካ? ኣይ፣ በሉ፣ በሉ። ሕጂ ናይ ጥሕሎ መጀመርያ እታ ጣሕላዊት ንሳ መፂኣ ክተውድቕ ከላ መጀመርያ ንዓ ኢኻ ተጥዕማ። ኦኬ። ንሳ ሓንሳብ ሓንቲ ጥራሕ ትኽልስ ኣይትደግምን እያ መስለኒ። ኣይትደግምን እያ፣ ንሳ ትወስዳ ተባርኮታ ወሲዳ። ቀፂልካ ግን ንኹላተን ኣይኮንካን ትኽልሰን። ወይ ፈለጥኩን ጋሻ ዓሻ ዝበሃል ኣሎ እንዲ? ንኣበላልዓ ጥሕሎ ዝመስል ከምዚ ሕጂ ንበልዖ ዘለና ሕጊ ናይ ጥሕሎ ኣሎ። እቲ ሕጊ ናይ ጥሕሎ ከዓኒ መጀመርታ ክሰርሖ ኣውዒለን እየን። ጣሕላዊት ናባና ትቐርብ። ጣሕላዊት ናባና ቀሪባ ንኸምቲ ናይ ቀደም ዝነበረ ተንበርኪኻ ኣውዲቓ ምስ ወደአት ከዓኒ ዝዓበየን ወይ ጋሻን ሓንቲ ጥሕሎ ይባርኸላ፣ ካብኡ ምብላዕ ይጅመር። ምብላዕ ምስ ተጀመረ ኸ ሕጊ ናይ ጥሕሎ ኣበላልዓ ኣለዎ። እቲ ኣበላልዓ ናይ ጥሕሎ፣ እዛ ጥሕሎ ከምዚኣ ገርካ ሓፍ ኣቢልካ ኣልዒልካ ፀብሕን ሕልበትን ጌርካ እያ ትብላዕ። ስጋ ኣልጊብካ ክትበልዕ ኣይፍቀድን እዩ። ምኽንያቱ ሕጊ እንዳባ ዘይብላዕ ኮይኑ ዘይኮነስ እቲ ሕጊ እንዳቦ ኣየፍቅዶን እዩ። ደሓር እታ ጥሕሎ ምስ ወዳእኻ፣ ጥሕሎ ወዲእኻ ስጋን ፀብሕን ጣይታን ገርካ ኸ ብኣገባብ ጌርካ እዩ ዝብላዕ። እቲ ሕጊ ናይ ጥሕሎ ነዚ ይመስል። ሕራይ፣ ደጊምና የቐንየልና ንብል እንዳ ስድራ ቤት ባህታ ቀሺ ተኪኤ ኣዚና ነመስግን። ጽገወይኒ እውን ከምኡ ሙሉእ መዓልቲ ኩሉ ግዜ ከይበቐቕኪ፣ ብፍሕሹው ኣቀባብላ ስለቲ ኩሉ ዝገበርክልና፣ ስለቲ ኩሉ ዘምሃርክኒ ኣዝየ እየ ዘመስግነኪ። ሕጂ ክንከይድ፣ እዚ ምድሪ እውን መሲልና እዩ ፍናነይ። ንብገስ። መሲሉ። ባዕለይ የቐንየለይ፣ ደጊመ ደጋጊመ የመስግን። ካበይ መጺኹም ዝኩሉ 142 ኪሎ ሜተር ተጓዒዝኩም ናብቲ ተሓተ ቅርሲ ባህልና ክተርእዩ፣ ያታና ብወግዒ ክትዝርግሑ መጺኹም። ከምዚ ጌርኩም ምሳና ምውዓልና ብጣዕሚ የመስግን ብልቢ። ብዓብዪ ከዓኒ ንኹሉ ዓለም ሙሉእ ክዝርግሑልና ከኣ ነመስግን። ሕራይ። ብራቮ። ሕራይ። ሕጂ ግን የቐንየልና፣ ደጊምና ደጋጊምና ኣይትጥፉና። ርሑስ በዓል ዮሃንስ፣ ቅዱስ ዮሃንስ ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ፣ ብፍላይ ከኣኒ ንጅግና ሓይልታት ምክልኻል ኤርትራ። ሓቂ። ደጊመ ደጋጊመ። ሕጂ ግን ጽንሑ እሞ ኣብዚ ዘቐረብክዎ ትሕዝቶ ኣሎ ክትማልኡ። ኖ፣ ኣይትሰከፍ። ኖ፣ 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 ኖ። ቀሪበየ እንድየ። ሃብኒ እስከ እቶም ቆልዑ። ሃብኒ እስከ። ሃብኒ ደመቀ። ኣይትደንጉያ። ኣሰኪፍናዮም። እዋ፣ ገርም እዩ። ገርም እዩ። ንጻወት እሞ ንተሓዋወስ፣ እዋን ክምለስ። ንጻወት እሞ ንተሓዋወስ፣ ዘመን ክምለስ። ስቦ ስቦ ኣብዛ ኢደይ ስቦ።